መስትያት ቤትና። ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ሎሚ ኣብ ህልው ኩነታት መብርሂ ክህብ ተረኺበ ኣለኹ ክብል ንጋዜጠኛታት ኣኪቡ መግለጺ ሂቡ። ደብረጽዮን ቅድሚ ናብ ቀንዲ ዛዕባኡ ምእታዉ ኣብ ከባቢታት ቆላ ተንቤን ኣብዚ ቅንያት ብድርቂ ምኽንያት ንዝሞቱ ተጋሩ ብስሙን ብስም ውድብ ህወሓትን ናይ ሓዘን መልእኽቱ ኣመሓላሊፉ። ንሱ ቀጺሉ ኣብ ካልኦት ቦታታት እውን ህዝብና ኣብ ኣፍ ሞት እዩ ዘሎ፣ ስለዚ እቲ ተጀሚሩ ዘሎ ናይ ሓገዝ ምንቅስቓሳት ክቕጽል ይምሕጸን ድሕሪ ምባሉ፣ ዝሓለፈ ሰሙን ካብ ከባቢ ክልል ዓፋር ዝተንቀሳቐሰ ዕጡቕ ሓይሊ ብዝፈጠሮ ጎንጺ ንዝሞተ ተጋዳላይ ንስድራ ቤቱ ጽንዓት ይሃብ ኢሉ። ደብረጽዮን ምስ ኤርትራ ዘሎ ጉዳይ ኣመልኪቱ፣ ኣብ ዘዳውቡና ከባቢታት መሬትና ሓራ ክኸውን ንመንግስቲ ፈደራል ደጋጊምና ሓቲትና፣ ዛጊት ግን ተፈጻምነት ኣይረኸበን። እቲ ሕጂ ዝካየድ ዘሎ ርክብ ከኣ ርክብ ህዝቢ ምስ ህዝቢ እምበር ኲናት ኣይኮነን። እንታይ ኢኹም ትገብሩ ዘለኹም ዝብል ሕቶ ዋላ ካብ ዲፕሎማሰኛታት ይመጻና እዩ። ንሕና ግን ሰላም ኢና ንሰርሕ ዘለና እምበር ኲናት ክንገብር ኣይበልናን። ተራኺቦም ዝጨፍጨፉናን ጆኖሳይድ ዝፈጸሙልናን ንሳቶም እዮም፣ ንሕና ኣይኮናን። ትግራይ ድሕሪ ደጊም 360 ዲግሪ ብዙርያኣ ተኸቢባ ኣይክትነብርን እያ። ክኽፈቱ ዘለዎም በርታት እንተለዉ ክኽፈቱ እዮም። እቲ ናይ ኤርትራ ተጀሚሩ ኣሎ፣ ነቲ ናይ ኣምሓራ ኸኣ ንሰርሓሉ ኣለና ኢሉ። ንሱ ኣብ መግለጺኡ፣ ባህጊ ውድብና ህዝቢ ትግራይ ምስ ኩሎም ጎረባብቱ ብሰላም ክነብር እዩ፣ ይኹን እምበር ምስ ጎረባብትና ክንጓነጽ ኮነ ተባሂሉ ይስራሕ ኣሎ ክብል ከሲሱ። ዝተመዛበሉ ናብ መንበሪኦም ዘይተመልሱሉ ምኽንያት መንግስቲ ፈደራል ስርሑ ክሰርሕ ስለ ዘይደለየን ስለ ዝዓንቀጸን እዩ ዝበለ ደብረጽዮን፣ ብወገንና ክንገብሮ ዝግባእ ንተመዛበልቲ ምድላውን ምቕራብን እዩ ነይሩ፣ ነዚ ኸኣ ፈጺምናዮ ኢና ኢሉ። ክቡራት ተኸታተልትና፣ ንዓና ከም ኤርትራውያን ብቐንዱ እቲ ብዛዕባ ኤርትራ ዝተዘርበ ስለ ዘገድሰና ተሪፉ ዘሎ ካብ ኣፍ ዶክተር ደብረጽዮን ንስምዓዮ። ምስ ኤርትራ ዝምልከት ተኣሳሰረ ማለት ምስ ኩሉ ሰላም ኢና ንደሊ ትብል ያው ተደጋጊማ ተገሊጻ እያ። ሕዚ እውን ሰላም ኢና ንደሊ። ብወገን ኤርትራ እውን ሰላም ዝደልዩ ምዃኖም ብዕሊ እውን ገሊጾም እዮም። እታ ናትና እታ ናይ ቀዳመይቲ ናብ ጎነጽ ከይንኣቱ ምግባር እያ። ሓንቲ ሰላም ኢና ትብል ናብ ጎነጽ ከይንኣቱ። ዶባትና ናይ ሰላም ይኹን፣ ወስና ወሰን ተኹሲ ዘይህልወሉ ብሰላም ብፍላይ ተቑ ዘሎ ህዝብታት ናይ ህዝቢ ርክባት ኣብሉ ኢና ክንፈልጦ ስኢሉ ዝመፅእ ኣይኮነ። ሰላም ኢና ንደሊ ስኢልካ ዘረባ ክትኮን የብላ። እተመዛበለቲ ዶብ ብምክንያት ኩናት ተመዛቢሉ ዝነበረ ህዝቢ ናብ ቦቱ ክምለስ እዩ ተገይሩ። ናብ ቦቱ ተመሊሱ እዩ። ተወሰነ ቦታታት ኣለዋ ዝተረፋ ግን ተመሊሱ። ፌደራል መንግስቲ ክሰርሖ ዝነበሮ እምቢ ዝበለና ህዝብና እንደይመለስ ኤርትራ እንደወፃ እዮም ኣብ መሬት ትግራይ እዮም ዘለዉ። ግቡእ ናትካ ከምታ ናይ ኣምሓራ ናይ ገለ ንበሎ ዘለና ናይ ባዕሉ ልኡኽ እዩ። ባዕሉ ዘምፅኦ እዩ፣ ባዕሉ የውፅኦ። በቦታቸው ናቸው ያሉት እናተባሃለ እዩ ዝምለስ ነይሩ። ኣብ መሬት እዮም። ኣብ መሬት ነው ከምዘይኮነ ኮነ ንሕና ኮነ ህዝብና ኮነ ኣይ ብኣልጀርስ የተወሰነው ነው። ኣልጀርስ እውን እኮ ብዘተ እዩ ዝግበር። ብጉልበትካ ይተሓዘ። ግን ኣልጀርስ ጥራሕ ኣይኮነን፣ ካብኡ ንላዕሊ ሪፖርት እናገበርና እዮም ኣብዮምና። ናብ ታሕቲ ናይ ህዝቢ ርክብ ተጀሚሩ። ልዕሊ ኢሉ ተጀሚሩ ዝነበረ ብንጌታቸው ተዘረገ ዋላ ይኹን ብህዝቢ ኸ ይፈልጥ እዩ። ወደ፣ ኣቦ፣ ሓው፣ ሰበይቲ፣ ከምታት ምትእሳር ዘለዎ እዩ። ተራኸቡ እንተልካዮም ክራኸቡ ዝኽእሉ እዮም። ጥራሕ ኣብኡ ናይ ጸጥታ ጸገም ከይፍጠር ምትዕራይ ይደሊ ማለት እዩ። ሶታ ናይ ህዝቢ ንህዝቢ ፌደራል ዝተሓሰሞ ክገብሮ ዝነበሮ እምቢ ስለ ዝበለ ዝተገብረ እዩ። ተወሰነ ነገር ዋላ ይፍታሕ። ህዝቢ ንህዝቢ ትኹን። ከም ዝበልኩም ለብዘበን ብዙሕ ሰብ ናብ ቦታ ኣትዩ ሓሪሱ እዩ። ዓሚ ተወሰነ ነይራ፣ ለብዘበን ግን ብዙሕ እዩ ኣትዩ። ናብቲ ናይ ሕርሻ ቦታታት ሒዞሞ ዝነበሩ ተወሰና ጥራሕ እየን ዘለዋን። ዋላ ንሳቶም እውን ኤርትራዊ ተመዛበሉ ብቲ ተኹሲ ምኽንያት፣ ብቲ ኣቀማምጣ ናይ ሰራዊት ተገዲፉ ዝነበረ ቦታታት ኣትዩ ሰብ እቲ ዕንወት ከም ዘሎ ኮይኑ ናብ ኣማሕርሶ ኣትዩ ናብቲ ክኣትዎ ዝኽእል። ስለታ ሰላም ኢና ንደሊ ሰው ኢላስ ኣይኮነትን። ብዘረባ እንቲኹን ብተግባር እውን ህዝቢ ኣትይዎ እዩ። ህዝቢ ንህዝቢ እውን ዝለቀቕ ቦታ እውን ዋሉ ቀውልና ንኹን ይሕርስ። ኣብዚ ኮይንኩም ዳ ከመይ ጌርና ንሓርስ? ፈንጂ እውን ይህልዎ፣ ገለ እውን ይህልዎ። ኣብ ታሕቲ እኮ እዩ። ፌደራል መንግስቲ ይገብሮ። ፌደራል መንግስቲ ድማ ኮሪ ተራኺብኩም ኣለኹም እምበኣር ምሳይ ንኣይ ክትገጥመኒ እየ። ኣብ ልዕሊኦም እምበኣር ኲናት ክትውልዑ ናብ ዝብል እውን ቀይሮ ዘሎ። እዚ ሰላማዊ እዩ። በቃ ምስ ኩሉ ኢና ኢልና ዘለና። ናይ ዝሓለፈ ብስርዓት ይረአ ኢና ኢልና። ጀኖሳይድ ተፈፂሙልና እዩ። ኣብ ዝሕተቶ ቦታ ኩሉ ይተሓተት። እዚ ዝግደፍ ዝስረዝ ክኾነ ይኽእል፣ ማንም ክስርዛ ይኽእል። ናትና ቅዋም ከምኡ እዩ። ጀኖሳይድ ተፈፂሙልና እዩ፣ ይሕተት ኩሎም። ሕዚ ግን ፅባሕን ኢና ንብል ዘለና። ሕዚ ግን ሰላም የድልየና። እዚኣ እያ ትግበር ዘላ። ካልእ ሸርሒ የብላ፣ ገለ የብላ ማለት እዩ። እታ ዝምድና ባት እታ ርክባት ዝበልናዮ ማለት እዩ። ማእኸላ ብሄራዊ ረብሓ ህዝቢ ትግራይ ሓንቲ ሰላም እያ። ካልእ ሕሊፍካ ዝተዋህበ ነገር የለን። ሰላምና ብኩሉ 360 ዲግሪ ድማ ኣይንኽበብን ደጊም። ተሓፂርና ኣይኮንናን ንነብር። ክኽፈት ዝግብኦ በርታት እንተልዩ ይከፈት። ዝከኣለና ኩሉ ክንፅዕር ኢና። ምስ ኣምሓራ እውን ክንቅፅል ኢና። ኣለና እዩ። ምስ ኩሉ ብሰላም ንራኸብ ኣለና ኢና። ሰላም ክፍጠር ማለት እዩ። ብደረጃ ግን ክፈላለ ይኽእል እዩ። ምስ ኩሉ እዩ። ዕፅዋን ክባን ትድለ ዘላ ዝነበረት እውን ክትደገም የብላን እዩ። እቲ ብሄራዊ ረብሓና ክግበር ዝግብኦም ነገራት ንሱ እዩ ዝግበር ዘሎ። ካልእ ኣይኮነን። ናይ ትግራይ ምስ ኤርትራ ምርኻብ ንኹናት መወልዒ ብስሩ ክኾን ይኽእል። ካብኣ ዝኒሃ ርክብ እናተባህለት እያ ትለዓል ብኩሉ ዋላ ብዲፕሎማት ይመፀና እዩ። ኣንቱም ሰብ ሰላም ኢና ንደሊ ንሕና። ተራኺቦም ዝጨፍጨፉና ጀኖሳይድ ዝፈፀሙና ንሳቶም። ንሕና ግን ሰላም በቃ ተኹሲ ንደሊ ኢና ንደሊ። ካሊእ ጉዳይ ድማ ብስርዓት ይረአ። ካሊእ ሸርሒ የብላ፣ ካሊእ ተንኮል የብላ። ዓፋር ናይ ኢትዮጵያ ምስ ዓፋር ናይ ጅቡቲ ተተራኺቡ ወይ ምስ ናይ ኤርትራ ጅቡቲ ተተራኺቡ ኩናት ምድላይ ማለት እዩ። ዝተፈላለዩ ኣብቲ ጎረባብቲ ትፈልጥዎ ርክባት ኣሎ በብከባቢኡ። 1000 ናይ መዓት ታሪክ ዘለዎ ህዝብስ ብቤተሰብነት ዝተኣሳሰረስ እቲ ካሊእ እውን ዳርጋ ከምኡ እዩ። ግን ምትእሳር ዘሎ ኩናት ግን ኣይበሃልን። ቤንሻንጉል ይራኸብ ምስ ሱዳን፣ ጋምቤላ ምስ ደቡብ ሱዳን ኣሎ። ሶማሊ ኣሎ ምስ ሶማሊያ ይራኸብ እዩ። ዓፋር እውን ከም ዘልኩ ምኽንያት ናይ እንተኣሽሙ ክኾን ይኽእልን ናይ ጦርነት ኣብ ትግራይ ክትመፅእ ተላ ግን ጦርነት የበሃል። እሱ ጌጋ እዩ። እቲ ዋና እታ ስምምዕ ፕሪቶርያ ክትፍፀም ኢና ንደሊ ኢና ኢልና። እታ ስምምዕ ፕሪቶርያ ንዘይምፍፃም ዝመፁ ዘለዉ ካልኦት ኣጀንዳታት እዮም፣ ኣየዋፅን። ብመሰረቱ እቶም ኣገደስቲ ኣጀንዳታት ዝረኣናዮም መብርሂ ክበሎም ዝደለኹ እዚ እዩ። ስለዚ ቀፃሊ ምንቅስቃስና እውን ህሉው ኩነታትና ፈሊጥና ንስራሕ ኢና ኢልና። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።